ኣርያሜ 15 ክፋል ካብ ዝሓለፈ ሰለያ ሽጉጥ ስለ ዝተዋሃበ ገባርን ሓዳግን ዝኾነ መሲልዎ ብዙሕ ምሰፈራርሕና ተባኢሰ ዘይፈልጥ ተባኢሰ ኣውዲቐ ንድሕሪት ኣሲረዮ መንገዲና ከም ዝቐጸልና ኣብ በሪኽ እትርከብ ከተማ ገረሁ ስርናይ እትበሃል ከተማ ምስ ኣተና ድማ ናብቲ ቦታ ናይ ዩናይትድ ኤችሲኣር ክንከይድ ኢልና ንሓደ በዓል ባጃጅ ሓቲትና ኣብፅሐና ናቕፋ ስለ ዘለና ክንከፍለካ ኢና ኢልና ኣብታ ባጃጅ ምስተሰቐልና በዓል ባጃጅ ካብቲ ከተማ ናብ ሓደ ወሰን ቦታ ኣውፂና ነታ ባጃጅ ደው ምስ ኣበላ መሳርሕቲ እዮም ኣይኮኑን ዘይርድኡኻ ነታ ባጃጅ ክብብ ኢሎምዋ ኣብዚ ናበፂሕና ነገርና 15 ክፋል ድማ እዚ ስዕብ ይመስል ክብብ ኢሎምዋ ሓደ ብየማና ጠጠው ኢሉ ዝነበረ ነቲ ማዕፆ ናይቲ ባጃጅ ከፊቱ ውረዱ ኢልና ንዓይ ብካሌታይ ስሒቦ ውሪድኒ ዘረባ ዘይብሉ ክልተ ኢዱ ናብ ጁባይ ሰዲዱ ክፍትሸኒ ጀሚሩ ሞባይለይን ዝነበረኒ ገንዘበይ ናብ ቅድሚ ዓይነይ ካብ ጁባይ ኣውፅኡ ናብ ጁባይ የእትይዎ እቶም ክልተ ድማ ንኣርያሜ የውፅኦም እቲ ሓደ ነቲ ኣብ መንገዲ ዝረኸብናዮ ቦርሳ ይፍትሾ እቲ ሓደ ከዓ ንኣርያመይ ገንዘብ ይህልዋ እዩ ኢሉ ይፍትሻ እሞ ኣርያመይ ግን ዋላ ሓንቲ ገንዘብ ዝበሃል ኣይነበራን ኣብ ረጅወተኣ ግን ኣነ ዘይሓሰብክዎ ባዕላ ብዘምፀቶ ሓሳብ ሓንቲ ካብ ማእኸል ጥራዝ ፈሊኻ እትወፅእ 4 ገጽ ዘለዋ ወረቐት ምናልባት እታ ሒዘያ ዝተወገስኩ ሞባይለይ ክትጠፍአና ወይ ድማ ቻርጅ ከይትውድአና ብዝብል ሓሳብ ናይ ኣሕዋተይ ቁፅሪ ቴሌፎን መዝጊባ ሒዛቶ ነይራ ብውሽጢ ልበይ ዋላ ደኣ ሞባይለይን ገንዘበይን ተዘሚተይለ ብሕርቃን ሕርር እንተበልኩ እታ ናይ ኣሕዋተይ ቁፅሪ ቴሌፎን ሒዛ ዝነበረት ወረቐት ከይረኸብዋ ብሸቕሎ ልሉ ብምባል ኣምላኽ ግዲ ተዓዚብኒ ከምቲ ኣቦታትና እግዚኣብሔር ነቲ ሓደ ከጉድለልካ እንከሎ ነቲ ሓደ ግድን እዩ ዝገድፈልካ ዝበሃል ብሂል ኣብታ ሰዓት እቲኣ ጽቡቕ ገይሩ እዩ ተረዲእኒ ንኣርያመይ ኩሉ ዝነበራ ጁባታት ፈትሸምዋ እንከለዉ እታ ወረቐት ግን ኣብ መንጎ ኣጥባታ ብምቕርቃራ ጠቒማትና ኣይረኸቡዋን ንዓ እንተዝረኽብዋ ነይሮም እቲ ዝተፈላለየ ናይ ኣሜሪካ ቁፅሪ ቴሌፎን ኣሕዋተይ ሪኦም ሒዞም ዳ ሃፍታማት እንድዮም ብምባል ከምዚ ጨዊና 100% ርዱእ ነይሩ ኣምላኽ ግን ውፅዋ ኢሉና ብቴሌፎንን ብተን ቁሩብ ቁራቦ ገንዘብ ሓሊፍልና ንዕአን ምስ ሓዙ ኪዱ በዚኣ ገይርኩም ኢሎም ጥራሕ ኢድና ኣፋንዮምና መቸም ሕርቃንና ዋላ ደኣ ከቢድ እንተነበረ ከምኡ ገይሮም ክሰዱና ብምዃሎም ጥራይ ተመስገን እንቋዓም በዚ ኣሕለፈልና ኢልና ተታሒዝና ከም ብሓድሽ ናብቲ ከተማ ኣቲና ክሳብ ኣብ ኢድቶም ቀይ መስቀል ማለት እዩ እናኣቲ መኪና ዝበሃል ኣይንስቀልን ኢና ብምባል ክልቴና ተረዳዲእና ብዝረኸብናዮ ሰብ ዓብይ ይኹን ንእሽተይ ከይፈለና እንዳሓተትና ኣብቲ ቤት ጽሕፈት ናይ ቀይ መስቀል በፂሕና እታ ኣብታ ከተማ ገረሁ ስርናይ እዩ ዝበሃልዋ ወይ ስለ ዝፈልጠየ ትበሃል ዝጸንሐትና ቤት ጽሕፈት ካንሸሎ ዘይብላ ብተሓንቲ ጸኒሕኻ ንላዕሊ ገጽካ ክትድይብ እንከለኻ ንጸጋምያ ነይራ በቲ ቶም ዝሓተትናዮም ሰባት ዝሓበሩና ዝነበሩ ቦታ ምስ በጻሕና ንሓደ ወዲ 13 ዕድመ ዝኸውን ቆልዓ ኢና ሓቲትናዮ እቲ ቆልዓ ድማ ብኢዱ እንዳኣመልከተ እዚ እንድዩ ኢሉ ምስ ኣርአየና ሓደ ተቐባሊ ሓደ ስደተኛታት ድዩ ዋላስ ዋርድያ እዩ ክንፈልጦ ዘይከኣልና ብኣእዳውና ኣከያይዳና ንፈሊጥና ንዑ እተው ኢሉ ንውሽጢ እቲ ቤት ጽሕፈቶም ኣቲና ናይ ኣጋጣሚ ዕድልና ግዲ ፀቢቑ ብቁፅሪ 11 ሰባት ዝኾኑ ንክምዝገቡ ተሰሪዖም ጠኒሖም ኣነን ኣርያሜን ምስ ተሓወስናዮም 13 ሰባት ኮይንና ኣነ መበል 12 ተሰሪዐ ኣርያሜ ድማ 13 ተሰሪዕና ክንጽበ ጀሚርና ሓታቲ ነዞም 11 ሰባት ወዲኡ ኣባይ ምስ በጽሐ መጀመርያ
ስም ኣቦይን ኣባ ሓጎይን ይሓቲትኒ። ነዚ ሕቶ እዚ ብትክክል ምስ መለስኩ ቀፂሉ ዝመፀሉ ዓድን ዞባን ንኡስ ዞባን ሓቲትኒ። ነዚ እውን ብትክክል የመሊሰሉ። ድሕሪ ዘን ሕቶታት እዚአን ግን ሓሲበ ክምልሶ ዝግሃኒ ሓደ ሃንደበታዊ ከቢድ ሕቶ ሓቲትኒ። እቲ ሕቶ ምርዑ ዲኻ ዋላስ ኣይኮንካን እዩ ዝብል ነይሩ። እዚ ዝሓተቶ ዘለኹ ሕቶታት ምስቲ ናይ ስደተኛ ወረቐት ከውፅኦ ዝሓስብ ዘለኹ ምትእስሳር ከም ዘለዎ ይርድአኒ ነይሩ። እናተረድአኒ ግን ሓደ ሕቶ ርእሰይ መፂኒ ይመስለኒ ነይሩ። እቲ ዝመስለኒ ዝነበረ ሕቶ ከዓ ኣይተመርዐኹን ሰበይቲ የብለይን ኢለ እንተመሊሰሉ ንኣርያመይ ክወስድለይ ወይ ገላ ክገብርዋ እዮም ዝብል እዩ ነይሩ። በቃ ዝበለ ይበለኒ ብማል ኣርያመይ ክትስእ ማዕኒ እሞ ንዓኣ ምስ ሓተትዋ እውን ከምቲ ናተይ ኢላ ምእንቲ ክትምልሰሉ ኢለ ትሰምዐኒ ኣላ ዶ የላን ብምባል ንድሕሪት ገፀይ ሓንሳብ ግልጽ ኢለ ተመሊሰ። ነቲ ዘረባይ ድምፂ ወሲኸ እዎ ምርዑ እየ ሰበይተይ ድማ እዛ ምሳይ ዘላ እያ ኢለ ናብ ኣርያመይ የመልኪተ ኣርእየዮ። ከምዚ ክብል ዘገደደኒ ሓደ ሓሳብ እዩ። እቲ ሓሳብ ከዓ ሰብኣይ ዘለዋ ሰበይቲ ማንም ሰብኣይ ኣይደፍራን እዩ። ዋላ እቲ መልኣኽ እውን ኣይደፍራን እዩ ዝበሃል ካብ ዓበይቲ ኣቦታት ጎረባብትና ይሰምዕ ስለ ዝነበርኩ ንኣርያመይ ሰበይቲ ሰብኣይ እያ ኢሎም ምእንቲ ክሓፍርዋ ምእንቲ ከይደፍርዋ ብዝብል ሓሳብ እዩ ከምኡ ኢለ መለስኩ። ፋይለይ ድማ ምርዑ እዩ ዝብል ሓሊፉ። ኣነ ሕቶታተይ ወዲኤ ናብቶም 11 ሰባት ሓዊሰ ሪጋዕ ናይ ኣርያመይ ኣኺሉ ኣርያመይ ኣብ ቅድሚ ተሓታቲ ደው ምስ በለት እቲ ዝተሓተተቶ ሕቶታት ኩሉ ምስቲ ናተይ ተመሳሳሊ ስለ ዝነበረ ከምቲ ኣነ ዝመለስክዎ መሊሳትሉ ሕቶታት ንወዲእና ናብቲ መዕረፊ ወሲዶምና የዕሪፍና። ምግብና በሊዕና ድሕሪ 2 መዓልቲ ድማ ሰዓት 6 ብናይ ኢትዮጵያ ኣቆፃፅራ ከዓ 12 ሰዓት ናይ ንጉሆ ብናቶም መኪና ጽዒኖም ናብ እንዳባ ጉና ዝበሃል ሓደ ስደተኛ ኩሉ ዝሓትት ሓቲቱ ኦርኔክ መሊኡ ናብቲ ብዙሕ ስደተኛታት ዘለዎ ማይ ዓይኒ ሕንፃፅ ዓዲ ሓሪሽ ዝበሃል 3 ማዕስከራት ትኸደሉ ከይድና ኣብኡ ፀንሑና። ሕቶታት ከቢድ እዩ ነይሩ። እቲ ዝመፃናሉ ከተማ ከመይ ገይሮም እዮም ዝፈልጥዎ እንድዒ በቲ ዝመስሎም መሰረት እናገበሩ ብዙሕ ሕቶታት ሓቲቶምና። ኩሉ ዝሓተትናዮ ገሊኡ ብትክክል መሊስናዮ፣ ገሊኡ ድማ እናተጋገና መሊስናዮ። ብዝኾነ ኣብ እንዳ ኣባጉና እውን ብዙሓት ኣንሽትን ዓበይትን ስደተኛታትን መሊኦም ፀኒሖምና። ንሕና ምስ መፃናዮም ሓንቲ ለይቲ የሕዲሮምና ንብፅባሒት ንጉሆ ናብቲ ማዕስከራት ወሲዶም ኣብቲ ማዕስከር ምስ በፃሕና ከዓ ኣብ 3 ጎጅሎም ገለና ናብ ማይ ዓይኒ ገሊና ናብ ሕንፃፅ ገሊና ድማ ናብ ዓዲ ሓሪሽ ፋሕ ኣቢሎምና። ናተይ ናይ ኣርያመይን ፋይለይን ቅድሚትን ድሕሪትን ብምንባሩ ዕድል ጌርና ከይተፈላለና ብሓንሳብ ኣብቲ ዓዲ ሓሪሽ ትበሃል ማዕስከር ምስ በፃሕና ብሓጎስ ገፅና ፍሽኽ ዓሲልዎ ኣርያመይ ናብቲን ኣዋልድ ሰዲዶምዋ ንዓይ ድማ ናብቶም ደቂ ተባዕትዮ ወሲዶም ገዛ ኣትሒዞምኒ። መጀመርያ ምስ ተፈላለና እኳ ቀጨውጨው ኢሉና ነይሩ። ኣብቲ ማዕስከር ዝነበረ ሰብ ግን ኣዝዩ ጥዑም ስለ ዝነበረ እቶም ወዳት ንዓይ እተን ኣዋልድ ንኣርያመይ ብፅቡቅ ተቐቢሎም ከም ኣሕዋትና ከም መሓዙትና ጋይሾምና። ኣርያመይ ኣይሶምን ኣይሳለስቲ ሓንቲ ብልፅ ደሊና ትበሃል ጓል ተላልያ መሓዛ ኣጌራታ። ኣነ ግን ኣርያመይ ሓፍተይ ኣርያመይ መሓዛይ ኣርያመይ ሰበይተይ ኩሉ ነገረይ ምዃና ንርእሰይ እሚነየ ኮይነ ይመስለንስ ኣርያመይ ክንዲ ኩሉ ከላትኒ እንታይ ዝገብር ዓርኪ እዩ ብምባል ናይ ልበይ ዝዕልል ዓርኪ ኣይገበርኩን። እቶም ደቂ ገዛይ ዝነበሩ ኩሎም ካብ ሓደ ዘይሰንፉ ኣዝዮም ጥዑማት እዮም ነይሮም። ንኩሎም ብሓንቲ ዓይኒ ከም ደቂ ገዛይ ከም ኣሕዋተይ ጥራየ ዝጥምቶም ነይረ። ካብ ኩሎም ግን ሓደ መንእሰይ ዕድሞ ከባቢ 31 ዝነበረ መንእሰይ ስቕታ ዘብዝሕ ብዙሓት ዝስሕቁ ዕላላት ዋዛታት እንዳሰምዐ ዘይስሕቅ ብዓይነይ ርኤ 2 መዓልትን 2 ለይትን ስቕ ኢለ ክሰምዕ ጥራይ ምስ ተዓዘብክዎ እዚ መንእሰይ እዚ ኣብ ውሽጢ ገለ ቃንዛ ወይ በሰላ ኣለዎ ቅርብ ኢለ ክሓተለኒ ብምባል ጋሻ ክንሰይ
ከይትሰከፍኩ ቀረብ ኢለ ክዕልል ይፍቀድ እዩ ኢለ ሓቲተዮ። መንእሰይ ፀገም የለን ኮፍ በል ኢሉ ኮፍ ንኽብል ናይ ኣኽብሮት ቦታ ሂቡኒ። ስለምንታይ ኢኻ ስቕ ትብል? እዚ ኩሉ ዘስሕቕ ላላት እንዳሰማዕኻስ ፍሽኽ ዘይትብል ምስ በልክዎ መንእሰይ ሃንደበት ንብዓት ስዒርዎ። ንብዓት እንዳሓሰሰ 16 ክፋል ይቕፅል። እንተፈቲኹምዎ ሸር ላይክ ሳብስክራይብ እንዳገበርኩም ሰዓቡና።